سلامتنا نقدم كبرات تعزبت يرنا أبسم من الزين استرأيو نيرتران زوبانان زدسسو عبيت فتصاميتا زحزة تحستنا إنه يفلم الله حبرات أوروبا نمنجس يرتراز لجسو فينانسا وحجز مس جدود عسكرنا كتام تأثر على وكبل نيويورك تايمز أبتسبت أبو أسفيرو مرحتي إيرتران جيبوتن من رخابهم استقايدة فتنتات مسناق اللي قدمو كم زلو تحبيرو مرجع إثيوبيا تسقاقيرو زرزرات نايزن كالن كغربيو مكة تالكم بخبرين عدمنا نيرترا بزدسس فتصاميتات كم في المينا أب ليبيا كتمات أرابلوس كلتي إرتراوان بتقيد كم استقتلو وكيل لعلواي كوميشن سدتنياتات حبرات هاجرات الرقاقيتو موتزوم كلتي إرتراوان منسيات بتشعة الرياب زقات أملو كابتا ختما قليوم ترشينوم يوم كبلن كلو كالو دما قدات هندبز تخفتا توقسيوم كوينوم كبلو كقلتيوم تانيحوم UNHCR أبزوت أو مجلسون أتوم كلتي إرتراوان بتقيد كم زت تقتلون تزي كوينو نأماوتو أم يخون زت تقتلو أجبابن مغنياتن نصر حبريتا كم زي هبلو تقيسو كلت يوم أبالات تي أبتعت UNHCR تمزقبون أستات 14 إرتراوان حتى تعقبهم نيروم نساتهم زت تقتلو أبتار أبلوس زركب جزيو معقوب سدتنياتات UNHCR كابعقمون العلي بزحي حتى تعقبها سلزحزة كواتسو دحر مقدادو أب كالاي معلتو كم زت تفتس أميو زت كاز أتيها قراو تكال أب مجلسيو موتزوم إرتراوان أب ليبيا بحما كونتات نزركبو حتى تعقبها ناي متياسن ناي بوحس بوتا ناي مقعزن مسرح كالاتف زت سوعيو دحر مبال حجز مشارختي حتيتو حبرات أوروبا نمنجس يرتراز لجسو فينانسا وحجز مس جدود عسكرنا كتاو متأثر زلو ويكبلو زيت فلالي وجنات مررهم يقلصلو حبرات أوروبا أبز حلف عمت ناي 10 مليون يورو حجز نمنجس يرترا كم زجبر كوان تجلته دحرو زوت زل حبريتا كم زملكتو جنا توساقي ناي 9.5 مليون يورو حجز سليعو كم زليو زملكت أزي نمنجس يرترا زوهاب زلو حجز نودب متصواع مس إثيوبيا نمرخاب أب سراح ناي ترجع مسمر زوعل كم زخنيو زقلات انتقونه مسرحة مسمر ترجع كم تمنجس يرترا ككايدو تصنحه بقلبت أبالات هجراوي أجلجلوت كفت أمسل زخنه أتفينانسا وحجز نزي مزمزه ناس أقلبت زت تبابع مخانو ذا نيويورك تايمز يقلات أتي مع كنزينا نحبرت أوروبا توكيسو أب زرخبو ملاش أتي نمنجس يرترا زوهاب حجز أب تحته تصر دي أسلز مدب متصبص أب زيبلون أب تحته ملوك وتر منجس يرترا كم زخونن حبيرو منجس يرترا بمجهز كل عين السبع مسلاتن جدود عسكرنان نعمتات كخصص كم تنحز فلات كنسو أتمنجسي أنت فقيدو تراينا تعذبنا كنوت زبل ملاش مهاب نكونتات إرتراوان بشلل تنت مرأيو كبليو زن نيويورك تايمز زتنتن حبرت أوروبا أبتي نودبات إرترا مس إثيوبيا زرعب مسمر ترجع كندي أبالات هاجراوي أجلجلوت كساتوف يوم دموزهم كندي كخونيو زبلن كلا ندحنتهم زملكت حتوتاتن كاب منجس إرترا زخون حبريتا كم زيتو هبو يزجلت أزيا وشت إرترا عدلا سرح بمفتر وحزي سدتنياتات مكتا زبل بوليس حبرت أوروبا نبوليتيكاو كونتات إرترا بتي حق أن يملكعو زي مرأيو كبلو أوروبايان دبلوماسيات كخصو مصنحهم زفلتيو حبرت أوروبا نزب زملكت نزل نيويورك تايمز هابزهابو ملاش اتحبرت ناي جيزي قدب زي بولا هاجراوي أجلجلوت كم زي دقف سبعو مسالات كأمسرتاوي ناي واتساب بوليسو مقانيو زقلت انتقونه منجس إرترا نزيب حبرت أوروبا تمويلو سراح مسمر ترجع بأبالات هاجراوي أجلجلوت ككايدو مقانو أو ورح تحساس ناي زحلف عمت بوقعي نت حبرت كم زفلطو دبلوماسيان منشطات يقلصو منجس إرترا كابت صباحنا صنتات حيزو رديت كي تتصبنا بتصفرنا هاجر كنها نصينا زبل غوسغواس زكايد كوان تخونه كاب حبرت أوروبا هاجرات عربن كالوت معرباويانن ببئوانو رديت كقبل مصنحو صبصابات يملكتو منجس إرترا سوماليان ناي ጸጥታ ሰራዊት ከሰልጥን حساب ቀሪቡ ክብላ ማዕከና ዜና ሶማል ሓቢረን بريزيدنت سومال محمد عبد الله فارماجو أب إرترا ناي كلتا معلتات وقعو ناي سراح مبصح أب زكايدلو مس بريزيدنت إسياس كاب زقبرو زرب إرترا أب سومال أب زكايد حفشو مرجع ጸጥታ ዘኽብሩ ኣባላት ሰራዊት ከተሰልጠን ዝብል ጉዳይ ከም ዝርከቦ እተን ማዕከና ዜና ገሊፀን ነቲ ዘተ ብዝምልከት ካብ ክልቲአን ሃገራት ዝተዋህበ ወግዓዊ መግለፂ ንክልቲአን ሃገራትን ዞባ ቀርኒ ኣፍሪቃን ዝምልከት ዝምድናን ምትሕባርን ከም ዝተዘራረቡ ዳ እምበር ዝርዝራዊ ሓበሬታ ኣይተዋህቦን ከም ዝዝከር ሶማል ኤርትራ ንጥሩፍ ጉጅለ አልሸባብ ስልጠናን ወተሃደራዊ ደገፍን ትህባላ ብምባል ክሳብ ናብ ማዕቀብ ዝኸደ ስጉምቲ ባይቶ ጸጥታ ከም ዝውሰድ ጌራያ ኣብዚ መንጎኝነት ቀዳማይ ሚኒስትር ኢትዮጵያ ዳግማይ ዝሕደስ ዘሎ ዝምድና ኤርትራን ሶማልን ካ
መንግስቲ ኤርትራ መርገፂኡ ብምቕያር ካብ አልሸባብ ክወርድ ንዝኽእል መጥቃዕቲ ንምክልኻል ብምባል ሰራዊት ከሰልጥንዩ ክብላየን ማዕከናት ዜና ሶማል ዝገልጻ ኤርትራ ኣባላት ኣብ ሶማል ዓስኪሩ ዘሎ ዓቃብ ሰላም ሕብረት ኣፍሪቃ ኣይኮነትን። ፕረዚደንታት ኤርትራን ጅቡትን ንምርኻቦም ዝተኻየደ ተደጋጋሚ ፈተነታት ክዕወት ከም ዘይከኣለ ዲፕሎማስያውን ምንጭታት ንሬድዮ ኤረና ሓቢሮም። በመንገዲ ቀዳማይ ሚኒስተር አብይ አሕመድን ንግስነት ስዑድ ዓረብን ዝተገብረ ቀዳማይ ፈተነ ክልቲኦም መራሕቲ ኣብ ሪያድ ንመጀመርያ እዋኖም ናይ ኢድ ሰላምታ ክለዋወጡ እኳ እንተኽኣሉ ብዛዕባ እቲ ካብ 2008 ናትሒዙ ተፈጢሩ ዘሎ ምስሓብ ንምእላይ ይኹን ዝምድና ናብ ንቡር ንምምላስ ክግበር ዝተወጠነ ርክባት ግና ዛጊት ክዕወት ከም ዘይከኣለ እቶም ዲፕሎማስኛታት ኣረድዮም። ቀዳማይ ሚኒስተር አብይ አሕመድ ኣብዚ ዝሓለፈ ወርሒ ንክልቲኦም መራሕቲ ኣብ ኣዲስ አበባ ንምርኻቦም መደብ ከም ዝነበሮ ብምምልካት ፕረዚደንት ጅቡቲ ካብ ዝተታሕዘ መሬት ከም ዝወፁ ቃሊእተው ዝብል ቅድመ ኩነት ብምቕራብ እቲ ርክብ ክሰምር ከም ዘይከኣለ ኣገንዚቦም። ፕረዚደንት እስማዒል ዑመር ገለ ኣብ ከባቢ ራስ ዱሜራን ራስ ኤልዋን ዝርከብ ናይ ጅቡቲ ምዃኑ ዝገልጾ ንኣሽቱ ኩጀታት ብጉንበት 2008 ኣብ ዝተኻየደ ኩናት ብኤርትራ ከም ዝተታሕዘዩ ዝወቅስ። ፕረዚደንት ኢሳያስ ብዛዕባ እዚ ብጅቡትን ልዕሊ 10 ዓመታት ዝቐረበ ክስታት ይኹን ወቐሳ ዝኾነ ወግዓዊ ምላሽ ኣይሃበሉን። ፓስፖርት ናይ ኤርትራ ናብ 41 ሃገራት ብዘይ መእተዊ ቪዛ ከግይሽ ከም ዝኽእል ሓድሽ መጽናዕቲ ገሊጹ። በዚ ብዝሕዚ ድማ ደረጃ ዓቕሚ ፓስፖርት ኤርትራ ኣብ መበል 98 ተሰሪዑ ይርከብ። ደ ሄንሊ ፓስፖርት ኢንዴክስ ዓመታዊ ኣብ ዝርግሖ ዓቕሚ ፓስፖርት ሃገራት ዓለምና ከም ኣውራ መምዘኒ ዝጥቀመሉ ብነፈርቲ ኣብ ዝግበር ጉዕዞ እዩ። ከም ውከስ ዝጥቀመሉ ድማ ንኣህጉራዊ ማሕበር መጓዓዝያ ኣየር ኮይኑ ኣብዚ ዓመት እዚ ብዘይ ቪዛ ናብ ዝበዝሐ ሃገራት ዘግይሽ ፓስፖርት ኢሉ ኣብ ቀዳማይ ደረጃ ዘቐመጦ ናይ ጃፓን እዩ። ዜጋታት ጃፓን ናብ 191 ሃገራት ብዘይ መእተዊ ቪዛ ክጓዓዙ ይኽእሉ። ካልኣይ ደረጃ ሒዙ ዘሎ ፓስፖርት ናይ ሲንጋፖር ኮይኑ ንወነንቱ መእተዊ ቪዛ ክሓቱ ከይተሸገሩ ናብ 190 ሃገራት የጓዓዝ። ፓስፖርት ደቡብ ኮርያን ጀርመንን ናብ 189 ሃገራት ብዘይ መእተዊ ቪዛ ይንቀሳቐስ ተባሂሉ ኣብ ሳልሳይ ደረጃ ይርከብ። ካብ 188 ክሳብ 185 ሃገራት ብዘይ ቪዛ ከንቀሳቐስ ዝኽእል ተባሂሉ ካብ 4 ክሳብ 7 ደረጃ ሒዙ ዘሎ ፓስፖርታት ሃገራት ኤሮጳ እዩ። በንጻር እዚ ናብ ዝወሓደ ሃገራት ከንቀሳቐስ ዝኽእል ፓስፖርት ዓለምና ናይ ኣፍጋኒስታን ምዃኑ እቲ መጽናዕቲ ጠቒሱሎ። ፓስፖርት ኣፍጋኒስታን ኣብ መበል 107 ክስራዕ እንከሎ ናብ 26 ሃገራት ጥራዩ ብዘይ ቪዛ ናይ ምንቅስቓስ ዓቕሚ ዘለዎ። ፓስፖርት ኤርትራ ድማ ንፓስፖርታት ኣፍጋኒስታን፣ ኢራቅ፣ ሶርያ፣ ፓኪስታን፣ ሶማል፣ የመን፣ ሊብያ፣ ኔፓል፣ ፍልስጤም፣ ሰሜን ኮርያ፣ ሱዳን፣ ኮሶቮ፣ ሊባኖስ፣ ባንግላዴሽን፣ ዴሞክራሲያዊት ሪፐብሊክ ኮንጎን ብጠቕላላ ን16 ሃገራት ጥራይ በሊጹ ኣብ መበል 98 ደረጃ ተሰሪዑሎ። ወነንቲ ፓስፖርት ኤርትራ ናብ 41 ሃገራት መእተዊ ቪዛ ከይሓተቱ ክገሹ ደኣ ይኽኣሉ እምበር ኣብዚ እዋን እዚ ኣብ ዝበዝሐ ሃገራት ዓለም ዝተረፈ ንዜጋታት መውፅእ ቪዛ ምሕታት ካልእ ዘሸግሮም ጉዳይ ምዃኑ ይፍለጥ። ሽወደንን ፈረንሳን ካብ ሊብያ ተመሊሶም ኣብ ሩዋንዳ ጊዜያዊ ማዓስከር ጋሾራ ዝርከቡ ኣማኢት ኤርትራውያን ስደተኛታትን ዜጋታት ካልኦት ሃገራት ኣፍሪቃን ከጣይሳ ቃል ከም ዝኣተዋ ወኪል ላዕለዋይ ኮሚሽን ስደተኛታት ሕቡራት ሃገራት ካብቲ ሃገር ሎራ ቬልካላን ሓቢራ። ንሳ ምስ ሳቱርደይ ታይምስ ኣብ ዝገበረቶ ቃለ መጠይቕ ድሕርቲ መንግስቲ ኖርዌይ ኣስታት 600 ሓተት ዕቑባ ንምጥያስ መደብ ከም ዘለዎ ምግላጹ ሽወደንን ፈረንሳን እውን ተመሳሳሊ ድሌት ከም ዘለወን ምርግጋፀን ጠቒሳ። ሽወደን 200 ሓተት ዕቑባ ከተጣይስ ምዃና ክትሕብር እንከላ ፈረንሳ ብወገና 150 ክትወስድ እያ። ኣብ ሩዋንዳ ጊዜያዊ ማዓስከር ጋሾራ ኣብ ሊብያ ኣብ ዘሎ ሕማቕ ኩነታት ዝተመልሱ መብዛሕትኦም ኤርትራውያን ዝርከብዎም ልዕሊ 300 ሓተት ዕቑባ ኣለዉ። ኣስታት 100 ካብኣቶም ብዘይኣላይ ዝመፁ ትሕቲ ዕድመ ቆልዑ እዮም። ኣብ ሊብያ ብሕማቕ ኩነታት ዝርከቡ ተወሰኽቲ ኣማይት ሓተት ዕቑባ ናብ ሩዋንዳ ናይ ምስጋሮም ዝተፈተነ መደብ ክቕፅል ከም ዝኾነ እውን ይግለጽ። ክቡራት ተዓዘብቲ እዚ ክትከታተልዎ ዝጸናሕኩም ንኤርትራ ብዝምልከት ኣብ ሰሙን እዚ ካብ ዝነበረ ዓበይቲ ፍጻሜታት ዜና እዩ። ኣብ ጎረባብቲ ኤርትራ ንዝነበረ ፍጻሜታት ምስ ንምልከት ድማ ኣብ ኢትዮጵያ ንወርሒ ግንቦት ክካየድ ተወጢኑ ዝነበረ ምርጫት ሃገር ን4 ዋርሕ ተናዊሑ። ሓላፊት ቦርድ ምርጫ ኢትዮጵያ ብርቱካን ሚደቅሳ ዝሃበቶ መግለጺ መንግስቲ ይኹን ፖለቲካን ሰልፍታት እኹል ምድላው ስለ ዘይገበራ ምርጫ ዝካየደሉ ዕለት ናብ 16 ናሓሰ ከም ዝተሰጋገረ ኣረድያ።
ውጽኢት ምርጫ ድማ ካብ 17 ክሳብ 26 ናሓሴ ኣብ ዘሎ ግዜ ክሕበር እዩ ይኹን ዳ እምበር ተሓቢሩ ዘሎ ምርጫ ዝካየደሉ ዕለት ጊዜያዊ ተባሂሉ ተጠቒሱ ምስ ምህላው እንደገና ናብ ካልእ እዋን ክሰጋገር ተኽእሎ ከም ዘሎ እዩ ዝንገር ቀዳማይ ሚኒስተር ኢትዮጵያ አብይ አሕመድ እቲ ምርጫ ዝተመደበሉ ዕለት ክካየድ ምዃኑ ክገልጽ ጸኒሑ ኣብ ናይ ብሔር ግጭታት ተሸሚማ ትርከብ ኢትዮጵያ ኣብ ወርሒ ግንቦት ከተካይዶን ዝወጠነት ምርጫ ናብ ዝበኣሰ ከይዓርግን ነታ ሃገር ናብ ሙሉእ ውድቀት ከይምርሓን ተሰጊኡ ጸኒሑ ምስጋር ምርጫ ንመንግስትን ፖለቲካን ሰልፍታትን ምድላዋት ክገብሩ ዝሕግዝ እዩ ዝብሉ ተንተንቲ ፖለቲካ እኳ እንተለው ኣብ ስልጣን ዘሎ መንግስቲ ብጉልባብ ኣይተዳለናን ናብ ምልኪ ክዛዙ ኣፍ ደገ ዝኸፍት እናበሉ ዝነቕፉ እውን ብዙሓት እዮም ሰራዊት ሱዳን ብ14 ጥሪ ዘካየዶ ኣድማ ደው ከም ዝበለ ሰበስልጣን ጸጥታ ሃገር ሓቢሮም ገለ ክፋል ሰራዊት ሱዳን ብዛዕባ ወሰኽ ደሞዝን ዕቤት ማዕረግን ብዝምልከት ሕቶታት ብምልዓል ብዘካየድዎ ኣድማ ንሓያሎ ኣብያተ ጽሕፈትዮም ተቆጻጺሮም ውዒሎም ኣባላት ስልያን ሃገራዊ ድሕነትን ሱዳን ምስ ወደብቲ እቲ ኣድማ ድሕሪ ዘካየድዎ ምርድዳእ ሰራዊት ዓጢቕዎ ዝነበረ ብረት ብሰላም ስለ ዘውረደ እቲ ኣድማ ብዘይጎነፅ ከም ተዛዘመ መንግስቲ ሓቢሩ እንተኾነ ኣብ ካርቱም ተኽሲ ፎኮስትን ከቢድን ብረታት ይስማዕ ምንባሩ ነበርቲ እታ ከተማ ንማዕከናት ዜና ሓቢሮም ክልተ ወተሃደራት ዝርከብዎም ብውሕዱ 5 ሰባት ከም ዝተቐትሉውን ሓካይም ኣመልኪቶም እቲ ኩነታት ኣብዚ እዋን እዚ ኣብ ትሕቲ ሙሉእ ምቁፅጻር መንግስቲ ኣትዩ ከም ዘሎ ቀዳማይ ሚኒስተር ዓብደላ ሓምዶክ ብትዊተር ኣብ ዘመሓላለፎ መልእኽቲ ኣገንዚቡ መንግስቲ ሱዳን ዝተዓጻጸፈ ወሰኽ ደሞዝ ክገብር ምዃኑ እኳ እንተሓበረ ክሳብ እዚ እዋን እዚ ኣብ ግብሪ ኣይወዓለን ዝኸበርኩም ተኸታተልትና ኣብ ሰሙን እዚ ንዝተረኣዩ ንኤርትራን ዞባናን ዝደሰሱ ዓበይቲ ፍጻሜታት ኣብዚ ተዛዚሙሎ ኣብ ዝመጽእ ሰሙን ክሳብ እንራኸብ ሰላም ቅነ